በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡር ሓወይ ሓፍተይ ሎሚ መዓልቲ ቅድሚ ካልእ ነገር ምጅማርካ ነዚ ናይ በረከት ጸሎት ብሓባር ንጸሊ። እግዚአብሔር አምላክ ንቤትኻን ንውዕለኻን ክባርኾ ካብ ኩሉ እከይ ክሕልወካ ነዚ ጸሎት እዚ ብእምነት ስምዖዮ። ኦ እግዚአብሔር አምላኽና ስለቲ ዝሃብኻና ሰላምን ሕይወትን ነመስግነካ ኣለና። ኦ ጎይታ ንስኻ አምላኽ ኩሉ ስጋን ኩሉ ነፍስን ኢኻ እሞ ሎሚ መዓልቲ ስድራ ቤትና ንሃገርናን ንኩሉ ስራሕናን ባርኸልና። ካብ መጻወድያ ጸላይ ካብ ክፉእ ሓሳባትን ሓልወና። ኣብ ሰማይ እትነብር ኣቦና ስምኻ ይቀደስ፣ መንግሥትኻ ትምጻእ፣ ፍቓድኻ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራ ሎሚ ሃበና፣ ንሕና ንዝበደሉና ከም እንሓድገሎም በደልና ኣሕድገልና፣ ካብ ኩሉ እኩይ ኣድሕነና እምበር ናብ ፈተና ኣይተእትወና። መንግሥትን ሓይልን ምስጋናን ንዘለዓለም ዓለም ናትኻ እዩ እሞ ኣሜን። ኦ ግዝእትየ ማርያም ብሰላም ንቅዱስ ገብርኤል መልኣኽ ሰላም እብለኪ ኣለኹ። ብሓሳብኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣዶ እግዚአብሔር ጎይታ ሰራዊት ሰላምታ ይግበአኪ። ንስኺ ካብ ኣንስቲ ዝተባረኽኺ ኢኺ፣ ፍረ ከርስኺ እውን ዝተባረኸ እዩ። ኦ ምልእተ ጸጋ ደስ ይበልኺ፣ እግዚአብሔር ምሳኺ እዩ እሞ ካብ ፍቁር ወድኺ ኢየሱስ ክርስቶስ ኃጢአትና ክሓድገልና ምሕረት ለመንና። አሜን። እዚ ጸሎት እዚ ናብ ቤትኻ ሰላም በረከት ከምጽእ ናይ ኩሉ ጊዜ ጸሎትና እዩ። እዚ ቪድዮ እዚ ንብዙሓት ክበጽሕ እሞ ሰባት ጸልዮም ክባረኹ ሳብስክራይብ ላይክ ግበሮ ግበርዮ። ሓሳብኻ ድማ ኣብ ኮሜንት ኣፍልጠና። አሜን ኢልኻ ጽሓፍ። ንመጻኢ ተመሳሰልቲ መንፈሳውያን ቪድዮታት ንምርካብ ድማ ቻናልና ሳብስክራይብ ምግባር ኣይትረስዑ። ወስብሃት ለእግዚአብሔር አሜን።